ሰላም፣ ከመይ ቀኒኹም ክቡራት ተኸታተልትና? ኣብታ ዝሓለፈ ቪድዮ ብዛዕባ ሓይልን ጠቓምነትን ኣይደንቲቲ ቤዝድ ሃቢት ርኢና ነርና። ሎሚ ድማ ሓደ ፍሉይ ጉዕዞ ክንጅምር ኢና። መብዛሕትና ሓደ ጽቡቕ ልምዲ ንምጅማር ንጽዕር ኢና። ምናልባት ንግሆ ተንሲእና ስፖርት ምስራሕ ክኸውን ይኽእል እዩ፣ ወይ ድማ መዓልታዊ መጽሓፍ ምንባብ ክኸውን ይኽእል እዩ፣ ወይ ድማ ጸሎት ንምዝውታር ክኸውን ይኽእል እዩ። ግን ስለምንታይ እዩ ድሕሪ ሒደት መዓልትታት እቲ ድሌትና ዝጠፍእ? ስለምንታይ እዩ ሓንጎልና ነቲ ሓድሽ ልምዲ ከም ጓና ነገር ዝነጽጎ? ብዙሕ ሰብ ድሌት ወይ ከዓ ሞቲቬሽን ስለ ዘይብለይ እዩ ይብል። እቲ ሓቂ ግን ካብኡ ዝረሓቐ እዩ። ጀምስ ክሊር ኣብታ ኣቶሚክ ሃቢትስ ዘርእስታ መጽሓፉ ሓደ ዓቢ ምስጢር ይነግረና። ልምዲ ምቕያር ቃልሲ ድሌት ዘይኮነስ ቃልሲ ሲስተም እዩ ይብለና። ኣብዛ ሎሚ ሒዝናዮ ቀሪብና ዘለና ቪድዮ ድማ ነተን ኣዝየን ወሰንቲ ዝኾና ምዕራፍ 3ን ምዕራፍ 4ን ብሓደ ጠቕሊልና ክንርአየን ኢና። መጀመርያ ናብ ውሽጢ ሓንጎልና ክንኣቱ ኢና። ሓንጎልና ብኸመይ ልምዲ ከም ዝሃንጽ፣ ነቲ ሃቢት ሉፕ ዝበሃል ምስጢራዊ ዙረት ብኸመይ ከም ዝጥቀመሉን ክንርዳእ ኢና። እዚ ምስ ፈለጥካዮ ድማ ስለምንታይ ስልኪ ክትጥውቕ ከለኻ ከም ዘይስልችወካን፣ ኮይኑ ግን መጽሓፍ ክተንብብ ከለኻ ግን ከም ዘህክየካን ክርድአካ እዩ። ብድሕሪኡ ድማ ካብ ስነ ሓሳብ ወይ ከዓ ቲዮሪ ናብ ግብረ ኣክሽን ክንሰጋገር ኢና። ነቲ ቀዳማይ ሕጊ ለውጢ ብምጥቃም ከመይ ጌርና ከባቢና ወይ ከዓ ኢንቫይሮንመንት ብምቕያር ንልምድታትና ከም ዝስዕቡና ንገብር ክንርኢ ኢና። ካብ ሎሚ ጀሚርኩም ለውጢ ብጻዕሪ ዘይኮነስ ብጥበብ ወይ ከዓ ብስትራተጂ ከም ዝመጽእ እውን ክትግንዘቡ ኢኹም። ብዛዕባ ዘ ሃቢት ሉፕ ስትራተጂን እቶም ኣርባዕተ ሕግታት ለውጥን ክንርኢ ኢና። ምሳና ክትጸንሑ ድማ ብትሕትና ይላበወኩም። ቅድሚ ናብቶም ሕግታት ምእታውና ግን ሓንጎልና ከመይ ገይሩ ልምዲ ከም ዝሃንጽ ብሳይንሳዊ መንገዲ ክንርድኦ ኣለና። ሓንጎልና ኩሉ ግዜ ጸዓት ንምቁጣብ ወይ ከዓ ኢነርጂ ሴቭ ንምግባር ዝጽዕር ክፍሊ ኣካል እዩ። ሓንቲ ተግባር ተደጋጋሚ ምስ እትግበር ሓንጎልና ነቲ መስርሕ ናብ ሓደ ኣውቶማቲክ ፓይሎት ዝበሃል ኣሰራርሓ የሰጋግሮ። እዚ ማለት እቲ ተግባር ብዘይ ዝኾነ ዓቢ ሓሳብ ወይ ጻዕሪ ንክፍጸም ይገብሮ ማለት እዩ። ጀምስ ክሊር ነዚ መስርሕ እዚ ዘ ሃቢት ሉፕ ይብሎ። እዚ ዙረት እዚ ኣርባዕተ ደረጃታት ዘለዎ ኮይኑ፣ ሓደ ካብኣቶም እንተጎዲሉ ግን እቲ ልምዲ ኣይህነጽን እዩ። ነዞም ኣርባዕተ ነጥብታት ምስ ተረዳዳእናዮም ድማ ንዝኾነ ሕማቕ ልምዲ ክንሰብርን ንዝኾነ ጽቡቕ ልምዲ ድማ ክንሃንጽን ዝተዋህለለ ዓቕሚ ይህልወና። ቀዳማይ ደረጃ ምልክት ወይ ከዓ ኪዩ እዩ። ምልክት ወይ ከዓ ኪዩ ማለት እቲ ንሓንጎልና ሓደ ተግባር ንክጅምር ጥውቕ ዘብሎ መበገሲ ማለት እዩ። እዚ ምልክት እዚ ካብ ውሽጥና ወይ ካብ ከባቢና ዝመጽእ ክኸውን ይኽእል። ንኣብነት ድምጺ ናይ ስልኪ ሜሴጅ ክኸውን ይኽእል፣ ወይ ከዓ ሽታ ናይ ቡን፣ ወይ ድማ ሓደ ፍሉይ ቦታ ልክዕ ከም ስራሕ ቤት ክኸውን ይኽእል። ሓንጎልና ነዚ ምልክት እዚ ምስ ረኣየ ነቲ ዓስቢ ወይ ከዓ ሪዋርድ ንምርካብ ይዳሎ። መብዛሕትኡ ግዜ ልምድታትና ዘይቀያየርሉ ምኽንያት እቶም ምልክታትና ኣብ ከባቢና ብበዝሒ ስለ ዘለዉ እዩ። ስለዚ ሓድሽ ልምዲ ክንሃንጽ እንተደሊና እቲ ምልክት ኣዝዩ ግልጽን ኣብ ቅድሚ ዓይንናን ክኸውን ኣለዎ። ምልክት እንተዘይሃልዩ እቲ ሓንጎልና ስራሕ ክጅምር ዝድረኾ ሓይሊ ኣይረክብን ኣሎ ማለት እዩ። እቲ ካልኣይ ደረጃ ድማ ህንጥየት ወይ ከዓ ክሬቪንግ እዩ። ህንጥየት ወይ ከዓ ክሬቪንግ ማለት እቲ ድሕሪ እቲ ምልክት ዝመጽእ ስነ ልቦናዊ ሓይሊ ማለት እዩ። እቲ ዝገርም ነገር ንሕና ነቲ ተግባር ዘይኮነስ ነቲ ድሕሪ እቲ ተግባር ዝመጽእ ስምዒት ኢና ንህንጠየሉ። ንኣብነት ሽጋራ እትሰቲ እንተኾይንካ ነቲ ጢስ ዘይኮነስ ነቲ ሽጋራ ምስ ሰተኻ ዝመጸካ ናይ ምዝንጋዕ ስምዒት ኢኻ ትህንጠየሉ። ብተመሳሳሊ እውን ስልኪ ክትኸፍት ከለኻ ነቲ ስክሪን ዘይኮነስ ነቲ ኣብ ውሽጡ ዝጸንሐካ ሓበሬታ ወይ ድማ ዶፓሚን ኢኻ ትህንጠየሉ። እዚ ህንጥየት እዚ እዩ ድማ ነቲ ስጉምቲ ንክንወስድ ድርኺት ዝህበና። ህንጥየት እንተዘይሃልዩ ግን ምንም ዓይነት ስጉምቲ ንምውሳድ ምኽንያት ኣይህልወናን። ስለዚ ሓድሽ ልምዲ ክንሃንጽ ከለና ነቲ ተግባር ዝያዳ ሰሓብን ደስ ዘብልን ክገብሮ ይግባአና። እቲ ሳልሳይ ደረጃ ድማ ግብረ መልሲ ወይ ከዓ ሪስፖንስ እዩ። ግብረ መልሲ ወይ ከዓ ሪስፖንስ ማለት እቲ ብጭቡጥ እትገብሮ ተግባር ወይ ድማ ልምዲ እዩ። እዚ ደረጃ እዚ ኣብቲ ዘለካ ድርኺት ወይ ከዓ ሞቲቬሽን፣ እቲ ተግባር ኣብ ዘለዎ ቀሊልነት ወይ ከዓ ኢዚነት ዝተመርኮዘ እዩ። ሓደ ተግባር ኣዝዩ ከቢድ እንተኾይኑ፣ ንኣብነት 100 ፑሽኣፕ ምስራሕ እንተኾይኑ፣ ሓንጎልካ ክገብሮ ኣይደልን እዩ። እቲ ተግባር ካብ ዓቕምኻ ንላዕሊ ጻዕሪ ዝሓትት እንተኾይኑ፣ እቲ ናይ ልምዲ ዙረት ኣብዚ እዩ ዝቋረጽ። ስለዚ ድማ ጀምስ ክሊር ሜክ ኢት ኢዚ ወይ ከዓ ቀሊል ግበሮ ዝብለና። ሓድሽ ልምዲ ክትጅምር ከለኻ ንሓንጎልካ ብዘይሰክፍ መንገዲ ብንኣሽቱ ስጉምትታት ክትጅምር ኣለካ። እቲ ተግባር ክሳብ ባህርያዊ ዝኸውን እቲ ንውሓት ጻዕሪ ዝተሓተ ክኸውን ይግባእ። እቲ ራብዓይ ደረጃ ድማ ዓስቢ ወይ ከዓ ሪዋርድ እዩ። ዓስቢ ወይ ከዓ ሪዋርድ ማለት እቲ ኣብ መወዳእታ እትረኽቦ ዕግበት ወይ ረብሓ ማለት እዩ። ዓስቢ ክልተ ዓበይቲ ዕላማታት ኣለውዎ። ቀዳማይ ዕግበት ይህበና፣ ካልኣይ ድማ ንሓንጎልና ትምህርቲ ይህቦ። ሓንጎልና እዚ ተግባር እዚ ጽቡቕ ስምዒት ሂብኒ እዩ፣ ስለዚ ንመጻኢ ክዝክሮ ኣለኒ ኢሉ ይምዝግብ። ዓስቢ እንተዘይሃልዩ ግን እቲ ዙረት ኣይሰርሕን እዩ ማለት እዩ። ምኽንያቱ ሓንጎልና ጸዓት ከጥፍእ ኣይደልን እዩ። እቲ ዓስቢ ሽዑ ንሽዑ ዝመጽእ እንተኾይኑ እቲ ልምዲ ብዝያዳ ይጸንዕ። ስለዚ እዩ ድማ ሕማቓት ልምድታት ከም ምቁራጽ ስራሕ ዝበሉ ወይ ድማ ሽኮር ካብ ምብላዕ ዝበሉ ቀልጢፎም ዝላመዱና፣ ምኽንያቱ ዓስቦም ሽዑ ንሽዑ ስለ ዝኸውን። ጽቡቕ ልምዲ ንምምዕባል ድማ ድሕሪ እቲ ተግባር ንርእስና ንእሽተይ ዓስቢ ብምሃብ ንሓንጎልና ክነለማምዶ ኣለና። እዞም ኣርባዕተ ስጉምትታት እዚኦም እዮም ነቲ መዓልታዊ እንገብሮ ተግባራት ዝቆጻጸርዎ። ምልክት፣ ህንጥዮት፣ ግብረ መልሲ፣ ኢሉ እውን ዓስቢ። እዚ ዙረት እዚ ሓንሳብ ካብ ተረዳእናዮ ህይወትና ናይ ምቅያር ሓይሊ ኣብ ኢድና ኣሎ ማለት እዩ። ቀጺልና ድማ ነዞም ኣርባዕተ ስጉምትታት ተጠቒምና ከመይ ጌርና ብጭቡጥ ዝበለጸ ልምዲ ከም እንሃንጽ ነቲ ቀዳማይ ሕጊ ወይ ከዓ ሜክ ኢት ኦብቪየስ ብዝርዝር ክንርኢ ኢና። ጀምስ ክሊር ሓደ ሰብ ኣብ ህይወቱ ለውጢ ንምምጻእ ንጹርነት ወይ ከዓ ክላሪቲ ክህልዎ ይግባእ ይብለና። ሓንጎልና ኣብ ከባቢኡ ንጹር ምልክት እንተዘይረኺቡ ስራሕ ክጀምር ኣይድረኽን እዩ። መብዛሕትኡ ግዜ ልምድታትና ብባህርያዊ መንገዲ ወይ ከዓ ኣውቶማቲካሊ እዮም ዝፍጸሙ። ንኣብነት ናብ ጸልማት ክፍሊ ክንኣቱ ከለና ከይሓሰብናዮ ኢድና ናብቲ መብራህቲ እዩ ዝኸይድ። እዚ ዝኾነሉ ምኽንያት እቲ ጸልማት ንሓንጎልካ መብራህቲ ወልዕ ዝብል ንጹር ምልክት ስለ ዝህቦ እዩ። ስለዚ ሓድሽ ጽቡቕ ልምዲ ብምህናጽ ህይወትና ናብ ዝሓሸ ብርኪ ክነሰጋግራ እንተደሊና እቶም ምልክታት ኣብ ከባቢና ብብዝሒ ክረኣዩ ክንገብሮም ኣለና። ነዚ ዝሕግዙና ድማ ጀምስ ክሊር ኣርባዕተ ስልትታት ይነግረና። እቲ ቀዳማይ ዘ ሃቢት ስኮርካርድ ይበሃል። እቲ ናይ ልምዲ ነጥቢ መመዝገቢ ማለት እዩ። ቅድሚ ሓድሽ ልምዲ ምጅማርና ነቶም ሕጂ ዘለውና ልምድታት ክንፈልጦም ኣለና። ብዙሕ ግዜ ልምድታትና ኣዝዮም ባህርያዊ ስለ ዝኾኑ ኣባና ከም ዘለዉ እኳ ኣይንፈልጥን ኢና። ጀምስ ክሊር ዘ ሃቢት ስኮርካርድ ዝበሃል ስልቲ ክንጥቀም ይመኽረና። እዚ ማለት መዓልታዊ ካብ እትትስእሉ ጀሚርካ ክሳብ እትድቀሰሉ ትገብሮም ተግባራት ኣብ ዝኾነ ወረቐት ኣውጺኻ ዘርዝሮም ይብለና። ንኣብነት ምትሳእ ክኸውን ይኽእል እዩ፣ ወይ ከዓ ስልኪ ምርኣይ፣ ወይ ከዓ ስኒ ምሕጻብ፣ ወይ ከዓ ቡን ምስታይ። ድሕሪኡ ኣብ ጥቓ ነፍሲ ወከፍ እዞም ተግባራት ብኸምዚ መንገዲ ምልክት ግበረሎም ይብለና። ጽቡቕ ልምዲ እንተኾይኑ ናይ ኣወንታ ምልክት ግበረሉ። ሕማቕ ልምዲ እንተኾይኑ ድማ ናይ ኣሉታ ምልክት ግበረሉ። ምንም ጽልዋ ዘይብሉ እንተኾይኑ ድማ ናይ ማዕረ ይኸውን ዝብል ምልክት ግበረሉ። እዚ ስልቲ እዚ ድማ ነቶም ስዉራት ልምድታትካ ናብ ናይ ኣእምሮኻ ኣዌርነስ ንከምጾም እዩ ዝሕግዘካ። እቲ ካልኣይ ድማ ኢምፕሊሜንቴሽን ኢንቴንሽን ይበሃል፣ ወይ ከዓ ትግባረ ድሌት። ብዙሕ ሰባት ክጽሊ እየ ወይ ከጽንዕ እየ ይብሉ፣ ግን መዓስን ኣበይን ከም ዝገብርዎ ኣይውስኑን። እዚ ድማ እዩ እቲ ልምዲ ንከይሰርሐሎም ዝገብር። ሳይንሳዊ መጽናዕትታት ከም ዘርእይዎ መዓስ ወይ ድማ ታይም፣ ከምኡ ድማ ኣበይ ወይ ከዓ ሎኬሽን ከም እትገብሮ ብንጹር እንተጽሒፍካ እቲ ልምዲ ናይ ምስራሕ ዕድልካ ብዕጽፊ ይውስኽ። እቲ ቀመር ከምዚ እዩ። ንኣብነት ኣነ ሰዓት 6 ናይ ምሸት ኣብ ዓራት ክፍለይ ን10 ደቂቕ መጽሓፍ ከንብብ እየ ኢልካ ምስ እትውስን፣ እዚ ንሓንጎልካ ንጹር ትእዛዝ ስለ ዝህቦ፣ እቲ ግዜ ምስ በጽሐ ሓንጎልካ እንታይ ክገብር ነይሩኒ ኢሉ ኣይደናገርን እዩ። እቲ ሳልሳይ ሃቢት ስታኪንግ ወይ ከዓ ምድላብ ልምድታት ይበሃል። ሓድሽ ምልክት ካብ ምፍጣር ነቲ ናይ ቀደም ዘለካ ጽኑዕ ልምዲ ከም መሳልል ክትጥቀመሉ ትኽእል ኢኻ። ነዚ ጀምስ ክሊር ሃቢት ስታኪንግ ይብሎ። እቲ ቀመር ድማ ድሕሪ ናይ ሕጂ ልምደይ ሓድሽ ልምደይ ክገብር እዩ ማለት እዩ። ንኣብነት ድሕሪ ቡን ምስታየይ ን5 ደቂቕ ከስተንትን እየ ከም ምባል ማለት እዩ። ወይ ድማ ድሕሪ ስነይ ምሕጻበይ ሓንቲ ገጽ መጽሓፍ ከንብብ እየ ከም ማለት እዩ። ነቲ ናይ ቀደም ባህርያዊ ኮይኑ ዘሎ ልምዲ ከም ምልክት ስለ ትጥቀመሉ፣ እቲ ሓድሽ ልምዲ ድማ ብቐሊሉ ምስኡ ይላገብ። እቲ ራብዓይ ድማ ኢንቫይሮንመንት ዲዛይን ይበሃል፣ ወይ ከዓ ከባቢኻ ምቕያር። ልምዲ ማለት ውጽኢት ናይቲ ዘለኻዮ ከባቢ እዩ። ሓንጎልና ነቲ ኣብ ቅድሚኡ ዘሎ ነገር እዩ ዝመርጽ። ማይ ምስታይ ክትለምድ እንተደሊኻ፣ ኣብ ኩሉ ክፍሊ ናይ ገዛኻ ማይ ኣቕምጥ። ከምኡ እውን ፍረ ምብላዕ ክትለምድ እንተደሊኻ፣ ኣብቲ መመገቢ ጠረጴዛ መሊእኻ ኣቕምጦ። ብኣንጻሩ ሕማቕ ልምዲ ንምጥፋእ እንተደሊኻ ድማ፣ እቲ ምልክት ዘይረአ ወይ ከዓ ኢንቪዚብል ክኸውን ኣለዎ። ስልኪ ምውጋድ እንተደሊኻ፣ ኣብ ካሊእ ክፍሊ ኬድካ ሕብኣዮ። ቴሌቪዥን ምርኣይ ምቁራጽ እንተደሊኻ፣ እቲ ሪሞት ብቐሊሉ ኣብ ዘይትረኽበሉ ቦታ ኣቕምጦ። ከባቢኻ እንተቐይርካዮ፣ ልምድታትካ እውን ብባህርያዊ መንገዲ ክቕየሩ እዮም። ክቡራት ተኸታተልትና፣ ሎሚ ዝረኣናዮም ክልተ ዓበይቲ ሓቅታት ንህይወትኩም ክቕይሩ ዝኽእሉ ቁልፍታት እዮም። መጀመርያ፣ ልምዲ ብዘይ ዓላማ ዝመጽእ ድንገታዊ ነገር ዘይኮነስ፣ ብኣርባዕተ ስጉምትታት ምልክታት ዝተኣሳሰረ እዩ። እዚኦም ድማ ምልክት ህንጥዮት ግብረ መልሲ ወይ ከዓ ዓስቢ ምዃኑ ተረዲእና ኣለና። እዚ ሃቢት ሉፕ እዚ ድማ ነቲ መዓልታዊ እንነብሮ ናብራ ዝቆጻጸሩ እዮም። ካልኣይ ድማ ነዚ ዙረት እዚ ንምቁጽጻር እቲ ዝቐለለ መንገዲ ምልክት ኪዩ ምቕያር ምዃኑ ርኢና። ጀምስ ክሊር ከም ዝብሎ እቲ ኣዝዩ ዝጸንዐ ልምዲ እቲ ዝያዳ ንጹር ዝኾነ ምልክት ዘለዎ እዩ። ስለዚ ሎሚ ካብዛ ቪድዮ ክትወፁ ከለኹም ሓደ ዓብዪ ዕዮ ገዛ ሒዝኩም ክትወፁ ይሓተኩም። ናብ ገዛኹም ወይ ከዓ ናብ ኦፊስኩም ወይ ከዓ ናብ ከባቢኹም ተመልከቱ። እቲ ከባቢኹም ንመንነትኩም ይሃንጾ ድዩ ዘሎ ወይስ የጥፍኦ? ነየናይ ጽቡቕ ልምዲ ኢኹም ግልጺ ወይ ከዓ ኦብቪየስ ክትገብርዎ ወሲንኩም? መጽሓፍ ኣብ ምትርኣስኩም ክትቕምጡ ዲኹም ደሊኹም ወይስ ስልክኹም ኣብ ካሊእ ክፍሊ ክትሓብእዎ? ኣይትረስዑ፣ ንሕና ውፅኢት ናይቲ መዓልታዊ ብተደጋጋሚ እንገብሮ ነገር ኢና። ሎሚ እትገብራ ንእሽተይ ለውጢ ኣብ ከባቢኻ ጽባሕ ዓባይ ለውጢ ኣብ ህይወትካ ክተምጽእ እያ። እቲ ጉዕዞ ካብ ሎሚ እዩ ዝጅምር። እዛ ቪድዮ ጠቒማትኩም እንተኾይና ላይክ፣ ሼር ብምግባር ንኻልኦት ከም እትባጽሕ ግበሩ። ከምኡ እውን ንቻናልና ሰብስክራይብ ብምግባር ድማ ነቲ ቀጻሊ እነቕርቦ መሃርትን ሃነጽትን ቪድዮታት ንክበጽሐኩም ግበሩ። ኣብ ኮመንት ድማ ሎሚ ዝተምሃርኩሞ ነገር ናይ ልምዲ ምልክት ክትገብርሉ ከም ዝወሰንኩም ጸሓፉለይ። ክሳብ ኣብ ቀጻሊ ቪድዮ ንራኸብ ድማ ሰላም።